أرسط زينام مكتل قدماء منيستر تمسكن درونه مس بريزيدنت ريبابليك غانا جون دراماني مهاما أب جوبلي هاوس أب زعبا خلتي أو ركبن حبراوي أهجراو قداتن زاتيون زحلف وانات ببزح سناي صقاتا استهنصن استاساسرن بمخانو زمصانالو منغدي كاب انا زبل نحنا بزبلنا تطنخر منصو تغليصو كاب وصاي امريكان يوكرين كتبوز نبر 400 مليون دولار حجز دحننتن وتادراون بغيزاونت مغادافيتا سلام دعنا بلكم تمسيو زخبركم متملكتنا ساعة حد خوينو ما أد زينا جمير لو ما أد زينا نامرحونا زريت بريو حبيركم كتانيه فلما حتصر زيناتات مكتل قدماء منيستر تمسكن درونه مس بريزيدنت ريبابليك غانا جون دراماني مهاما أب جوبلي هاوس بزعبا خلتي أو ركبن حبراو أهجراو قداتن زاتيوم توم مكتل قدماء منيستر أب محبراو مرحب قطعم كم زسفرو قونا قوني فولي قوباء مرحت عنا حبرات أفريكا أب استخايد اللوان مس بريزيدنت غانا جون دراماني مهاما أب جوبلي هاوس بزعبا خلتي أو ركبن حبراو أهجراو قداتن فرزلو زتكايدوم إثيوبيا مس غانا كاب مبقس غوس بان أفريكانيزم جميرا زنبرا تاريخاون صنع دبلوماسياዊ ርክብ ዓብይ ክብሪ ከም ትህቦ ገሊጾም ኣብ አዲስ አበባ ዝተሃነፀ ሓዱሽ ህንፃ ኤምባሲ ጋና ምውድኡ ድማ ናይ ክልቲአን ሃገራት ጽኑዕ ህውነት ዝውክል ምልክት ምዃኑ ኣብቲ ዘተ ከም ዝተለዓል ሓቢሮም ፕሬዚደንት ማሃማ ኢትዮጵያ ምልክት ናጽነትን ሓድነትን ኣፍሪካ ኮይና ከም ዝቐጸለት ሕዚ ድማ ብመርሃ ግብሪ ሓምለዋይ ኣሰርን ብኻልኦት ዓውድታት ልምዓትን ተበረታቲዑ ዘሎ ለውጥን ዓወታትን ኣዝዮም ከም ዝተደነቁ ገሊጾም بتوسعه إثيوبيا نمبر 12 غزي زكايد فورم ጣና ንምድላው ትገብሮ ዘላ ቅድመ ምድላው ስራሕ ዝበረታታ ምዃኑ ገሊጾም ምክትል ቀዳማይ ሚኒስትር ተመስገን ጥሩነህ ኣብ መወዳእታ ፕሬዝዳንት ማሃማ ኣብ ቦርድ ፎረም ጣና ሊያበርክትዎ ዘለው ዝለዓለ ኣመራርሓ ስለ ዝሃቡ ምስጋኖኦም ከም ዘቕረብሎም ገሊጾም منيستر بلانن لمعاتن دكتور فطوم أسفا أفريقيا حيل مفراي حويسو بزحات عدلات على ويلن مبل 14 قباء أفريقيا مرتعو بوليسي أدالوتي مرحتي استفلاليو تكالات مرامرتن عدوما تقايشن بمستافا بادي ساباي كايدالون دكتور فطوم أسفا أفت مدرخ كمزبلو أفريقيا حيل مفراين كالوت بزحات عدلات نقوات هالوا بزحات بدوهتات يقات موالو نظام بدوهتات بخميك فتح خمس غولو زري أب مرتعو دما إيفيدنس تمسرة مصنعتي أدلاي مخانو غليصن إثيوبيا دما أبز مدايت أنكور سراح تسرح همزل حبيران تم منيستر أمونون ذات تماما مرتعو بمفتار نهاجراو بوليسي مسارات كون يسرح همزلو غليصن كيد مكاب حبريتا بديجيتالاو سرعات بممراح صريت لو مرتعو مفتار كمستخالون تزاربا حبرت أفريقيا أبزو بقيح بحر زلاق سلام من رقات النمعسال زقبر دبلوماسياዊ ጻዕርታት ሙሉእ በሙሉእ ይድግፍ ክብሉ ኣብ ቦምበር ኮሚሽን ሕብረት ኣፍሪካ ማህሙድ ዓሊ ዩሱፍ ገሊጾም እቶም ኣብ ቦምበር ኣብ ዘውፅዎ መግለጺ ኣብቲ ንዓለም ናይ ንግዲ ምንቅስቓስ ኣገዳሲ ስትራቴጂካዊ ቦታ ዝሓዘ መስመር ማይ ቀይሕ ባሕሪ ኣብ ናይ ንግዲ መራኸብ ዝፍጸሙ መጥቃዕትታት ነቲ ዞባ ዓብዪ ስግኣት ከም ዝኾኑ መላኺቶም ሕብረት ኣፍሪካ ኣብ ቀይሕ ባሕርን ከባቢ ማእኸላይ ምብራቕን ዝተኣማመነ ድሕነት ምህናጽ بسلام መንገድ ዝግበሩ ዞባዊ ዓለም ለኻውን ጻዕርታት ከም ዝድግፍ ገሊጾም እቶም ኣብ ቦምበር ጉጅለ ሁቲ ኣብ መንግስቲ ሳዑዲ ዓረብያ ናይ ባሕሪ እገዳ ከም ዝኣወጀ ድሕሪ ምግላጾም ኣብ ቀይሕ ባሕሪ ኣብ መራኸብ ነዳዲ ዝፍጽምዎ መጥቃዕቲ ብጽኑዕ ኾኒኖም ኣብ ቀይሕ ባሕሪ ዝፍጸሙ መጥቃዕትታት ኣብ ዓለም ለኻዊ መስመር ኣቕርቦት ድሕንነት ነዳድን ቁጠባ ረብሓ ሃገራት ኣፍሪካን ሓደጋ ዝፈጥሩ ብምዃኖም ከምዚኦም ዓይነት መጥቃዕትታት ክቋረጹን ዓለም ለኻዊ ሕግታት ከኽብሩን ጻውዒት ተቐሪቦም
ዋና ማእኸል አብያተ ጽሕፈት ጨንፈርን ክልልን በብብርኩ ዝርከቡ አመራር ፓርቲ ብልጽግና በአዲስ አበባ በመፍጣንን ኣብ ዝተሃነጹ ፕሮጀክታት ልምዓት ወሰን ሩባ ዑደት ኣሳሊጦም ምክትል ፕሬዝዳንትን ሓላፊ ዋና ማእኸል ፓርቲ ብልጽግና ኣይተ ኣደም ፈራሕ ካልኦት ላዕለዎት አመራር ፌደራልን አዲስ አበባን ክልላትን ኣብቲ ዑደት ተሳቲፎም እዮም ከንቲባ ከተማ አዲስ አበባ አዳነች አቤቤ ኣብ መጠቃለለ እቲ ዑደት ኣብ ዝሓለፈ መልእኽቲ حلمي بارتي بلصقنا نابا وصيت يغيرلا زلا ጽብቕት ከተማና ኩሉ ግዜ ሓዳሽ ነኾነት ትርከብ ኢለን አዲስ አበባ መርኣያ ዘይተርፍ ብልጽግና ምዃና ዝገለጻተን ከንቲባ ተጊሂና ብምስራሕ ብዝበለጹ ሓደሽቲ ዓወታት ክንረኸብ ኢና ኢለን ሓላፊ ቤት ጽሕፈት ጨንፈር አዲስ አበባ ፓርቲ ብልጽግና ኣይተ ሞገስ ባልቻ ወገኖም ፕሮጀክታት ወሰን ሩባ ንምስልታ ከተማ ካብ ምቕያሮም ተወሳኺ ብርክ መነባብሮ ህዝቢ ከም ዝዕበዩ ገሊጾም እቶም ላዕሎት መራሕቲ 10.5 ኪሎ ሜትሮ ንውሓት ዘለዎ حملات بوتاتات متصاوتي ህጻናት መለማመድ ስፖርት መናእሰያት ድኳናት ካፌታት ቤተ መጻሕፍቲ ሓደ ካብቶም ማእኸላት መዘናግዒ ነበርቲ ከተማ ዝኾነ ግድብ ቀበናን ካልኦት ግልጋሎታት ህዝብን ዘለዎ ፕሮጀክት ወሰን ሩባን ጦጦ ቀበና ዜሮም ከም ዝተዓዘቡ ካብ ቤት ጽሕፈት ከንቲባ ዝተረኸበ ሓበሬታ የመላኽት ቁጽሪ ዓማዊል ኢትዮ ቴሌኮም 9.1 ሚልዮን በፂሖም ዋና ፈጻሚት ስራሕ ኢትዮ ቴሌኮም ፍሬህይወት ታምሩ ኣፈጻጽማት ትካል ኣብ 2018 በጀት ዓመት ብዝምልከት መግለጺ ሂበን ኣብ መግለጺአን ድማ ኢትዮ ቴሌኮም ዘመናዊ ግልጋሎት ብምቕራብ ራእይ ዲጂታል ኢትዮጵያ ንምዕዋት ብቆራጽነት እናሰርሐ ከም ዝርከብ ገሊጸን ብፍላይ ሓደሽቲ ቴክኖሎጂታት ብምትግባር ግልጋሎት ካብ ምጽባሕ ብተወሳኺ ናይ መርበብ መሰረተ ልምዓት ምዝርጋሕ ውጽኢታዊ ስራሕ ከም ዝተኻየደ ብሪሄን ኣብ ገጠር ከባቢታት 117 ወረዳታት ተወሳኺ ናይ ኔትወርክ ግልጋሎት ተበፂሑ 1.5 ሚልዮን ዜጋታት ተጠቀምቲ ከም ዝኾኑ ገሊጸን ተወሳኺ 246 ከተማታት ተወሳኺ ናይ 4G ግልጋሎት ከም ዝረኸባ ብምግላጽ ብሓፈሻ ድማ ቁጽሪ ከተማታት ተጠቀምቲ 4G 1200 ከም ዝበጽሐ ኣመላኺተን ከምኡውን 7 ከተማታት ናይ 5G ግልጋሎት ከም ዝረኸባ ብሓፈሻ ድማ ተጠቀምቲ 5G ዝኾነ ከተማታት 33 ከም ዝበጽሐ ገሊጸን ተበጻሕነት ግልጋሎት ኔትወርክ ንምዕባይ ዝተሰርሐ ስራሕ ውጽኢታዊ ምዃኑ እውን ኣመላኺተን ኣብ ምፍጣር ዕድል ስራሕን ምስፋሕ ፍልፍል ኣታውን ብዙሕ ስራሕ ከም ዝተሰርሐ ዝገለጻተን ዋና ፈጻሚ ስራሕ ሕዚ ቁጽሪ ዓማዊል ኢትዮ ቴሌኮም 9.1 ሚልዮን ከም ዝበጽሐ ፍሊጠን በዚ ድማ ትትካል 101.7 ሚእታዊት ናይ ትልሙ ንምፍጻም ከም ዝኻለ ገሊጸን ጉባኤ ሃገራዊ ዘተ ኢትዮጵያ ዕውት ብዝኾነ መንገዲ ካይድ ከም ዘሎ ዋና ኮሚሽነር ኮሚሽን ሃገራዊ ዘተ ኢትዮጵያ ፕሮፌሰር መስፍን ኣርኣያ ገሊጾም እቶም ዋና ኮሚሽነር ከይዲ እቲ ጉባኤ ሃገራዊ ዘተ ኢትዮጵያ መልኪቶም ሎሚ ንመራኸብቲ ሓፋሽ መግለጺ ሂቦም ኣብ መግለጺኦም እቲ ጉባኤ ሃገራዊ ዘተ ዕውት ብዝኾነ መንገዲ ካይድ ከም ዘሎ ፍሊጦም እቶም ኣማኻርቲ ብጉጅለ ተኸፋፊሎም ኣብ ዝተመደብሎም ዛዕባታት ዘተ ምክያድ ምቕጻሎም ድማ ተዛሪቦም ተወሳኺ እቶም ተማኸርቲ ሓሳቦም ብናጽነት ይገልጹ ከም ዘለውን እዚ ድማ ንዝቕጽል ምዕራፋት ዘተ መደላድል ከም ዝፈጥር ኣመላኺቶም ኣብ ማሕበራዊ ሚድያ ካብ ዝመሓላለፉ ሓበሬታታት ጥንቃቐ ክግበርን ትክክለኛ ሓበሬታ ካብቲ ኮሚሽን ጥራሕ ክከታተል ከም ዘለዎ እውን ኣገንዚቦም ጉባኤ ሃገራዊ ዘተ ኢትዮጵያ ካብ 8 ሓምለ 2018 ዓ.ም ጀሚሩ እናተሳለጠ ይርከብ ማድ ዜናኹም ኣብ ምክታል ትርከቡ ብዝርዝር ናብ ዝሓርናዮም ጉዳያት ክንሓልፍ ዝሓለፉ እዋናት ብብዙሕ ሰናይ ጸጋታት ዝተሃነጸን ዝተኣሳሰረን ብምዃኑ ዝመጻናሉ መንገዲ ካብ ኣነ ዝብል ንሕና ብዝብል እናተጠናኸረ መጽኡ ምክፋል ማዕዲ ባህልና ጎንፂ ተጋጥም ድማ እናተዘራረብና እናተመኻኸርናን መፍትሒ ሓሳብ እናሃብናውን መጺና ኢና ንናይ ሎሚ ኢትዮጵያ መሰረታት ማል ምዃኑ እውን ዝፍለጥ እዩ ኣልጋንሽ ተካ ዘወደዱቶ ጸብጻብ ኣብርሃም ሰሃም
نزمنات بقبل ولدو نابزي زبصحنا يوم بهلاو ጸጋታትና حدنتنا بقليلو كي كفافلن زحنتنايو حبراونت كم وازا كي غاسن زنبر وطنكارا ጸጋም بقليلو زغلص ايكونن اب ملأ هاجر زنبر حبرتسب ቋንቋው ሕብሩ ባህላዊ አነባብሩን ሃይማኖቱን ዋላ ይፈላልንበር መንነቱ ግናም ኢትዮጵያው እዮም መዝገባት ታሪክ ኢትዮጵያ እንተ ትግለጽ ካብ ጫፍ ናብ ጫፍ ዝዝረብ ሓደ ዓብይ ሓቀሎም ሓድነት ኢትዮጵያውያን ብትእዛዝ ካልኦት ዝተሰፈ ወይውን ባንደበት ዝተሃነጸ ኣይኮነን የግዳስ ካብ ወለዶ ናብ ወለዶ ብዝተወራረሰ ማሕበራዊ ምትእስሳር ዝማዕበለንበር መርዓ ሓጹር ዶብ ከዓገቶ ደም ምስ ደም ቤተሰብ ምስ ቤተሰብ ኣዋሂዱ ሓበራውነትናም ክጸንዕ ገይሩ እዮም ዘፈር ንግዲ እንትርእውን ካብ ደቡብ ክሳብ ሰሜን ካብ ምዕራብ ክሳብ ምብራቅ ኣብ ዘለው መስመራት ህዝብታት ንሰንሳቶም ክራኸቡ ዝገበረ እዩ ማሕበራዊ ምትእስሳር ድማ ኣብ ሓጎስን ሓዘንን ናይ ምክፋል ባህሉ ሓድነት ኢትዮጵያ ከም ከውሒ ኣጠንኪሩ ካብ ዘመን ናብ ዘመን ኣሳጊርዎሎም እዚ ሓበራውነት ኣዋን ሰላም ጥራሕ ዝተወገነ አይነበረን ኣብ ዘመኑ ሉዓላውነት ሃገርን ነጻነት ህዝብታትን ንምድፋር ብባዕዳው መግዛእታት ዝግበሩ ወራራት ንምምካት እዞም ብመርዓን ብንግድን ዝተኣሳሰሩ ህዝብታት ብሓደ ቃል ብሓደ መስመር ንክስለፉ ገይርዎም እዮም በዚህ መሰረት ክሳብ ቀረባ እዋናት ኣብ ዝነበሩ ቃልስታት ኢትዮጵያውያን ንወራር ባዕዳውያን በሓባር እናተቃለሱ መጽኦም እዮም አንድ ስለሆን እኮ ነው ጣሊያንን ማሸነፍ የቻልነው ሓደ ስለ ዝኾንና ይኮን ጣሊያን ክንስዕር ዝኻልና ሓደ ተዘይንኸውን ነርና ምስቲ ኣብቲ እዋን ዝነበረ ዘመናዊ ዕጥቂ ዝተዓጠቐ ሰራዊት ተዋጊእና ኣይምሳዓርና ነርና ስለዝኾነ ድማ ኢትዮጵያውያን ኣብቲ እዋን ካብ ጋምቤላ ሓዊሱ ከካብ ከባቢኡ ተኣኻኺቦም ብሕብረት ናብ ሰሜን ብምኻድዮም ነቲ ዘመናዊ ዕጥቂ ዝወነነ ጣልያን ክስዕሩ ክኢሎም ኣብ ዓድዋ ኩርዓት ዓወት መላእ ጸለምቲ ህዝብታት ዝኾነም ኩናት ዓድዋም ዝሰዓርና ንሕና ኢትዮጵያውያን መንነትና ልክዕ ኣብ ትሕቲ ካልኦት ኣሕዋት ህዝብታት ኣፍሪካ ዝነበረ ጭቆና ዝጻወር ማእገር ስለ ዘይነበረናን የግዳስ እምቢ ኣይግዛእን ዝብል ወነን ጥንካርን ዝተላበሰ ወለዶ ዝፈጠርን ኮይኑ እዩ ንዓድዋ ሓዊሱ ኢትዮጵያ ዝተዓወተቶም ዓወታት እንትንተሓባበርን እንትንመኻኸርን ንኹሉ ክንስዕር ከም ንኽእል መርኣያታትና እዮም ይኹን እምበር ከም ሃገር ኣብ ዝተፈላለዩ ከባብታት ዝፍጠሩ ጎንፅታት ኣብ ጉዕዞ ብልጽግና ኢትዮጵያ ዕንቅፋት ምዃኖም ኣይተርፉን ነዞም ፈተናታት ንምስጋር ድማ በሓድነት ተቀራሪብካ ብምዝርራብን ብምድምማጽን ምስምዕማዕ አማራጭ ዘይብሎም መፍትሕታትና እዮም መውጣት የምንችለው በዳያሎግ ነው አገር ሽማግሌ የሃይማኖት አባቶች ካብ ጎንፂ ክንወፅእ እንኽእሎ ብዘተ እዩ ጸገማት ብሰላም ንምፍታሕ ሽማግለታት ዓዲ ኣቦታት ሃይማኖትን ዝምልከቶም ኣካላትን ዝተሳተፍሉ ዘተ ፓናላት ክካየዱ ይግባእ ሃገርና በሓድነት ንኽትቕጽል ኩናት ተይኮነስ ኣብ ዙርያ ጠረጴዛ ብዘተ እዞም ጸገማት ምፍታሕ ይከኣል እዩ ጥንካረና ኣብ ብዙሕነትና ብዘሎ ጠንካራ ምትእስሳር እዩ ትማሊ አያታትና ብጥበብ ዘጽንሑናም ሓድነትን ብደሞም ዘኽበሩልና ሉዓላውነትን ንወለዶ እዚ እዋን ስንቂ ዝኾነ እዩ ምክንያቱም ኢትዮጵያ ብሓድነት ዝተሃነጸትን ብሓበራዊ መስዋዕቲ ደቃ ዝጸንዕትን በዓልቲ ዋና ነጻነት ብምዃና እዩ ኣብ ጽባሕ እቲ መከራ ዝተዘርግሐ ኣዳው ሰላም ብምድፋእ ብትግራይ ዳግም ናብ ዕንወት ዝዳርግ ሸርሒ ዝፍጽም ዘሎ ጉጅለ ሕወሓት ለመውን ካብ ጥፋቱ ይተማሃረን መንግስቲ ኢትዮጵያን ሰላም ዝሃቦ ዋጋ እናደፈ ዝርከብ ዝሕጋው ጉጅለ ሕወሓት ምስ ታሪኻውን ጸላእቲ ዝኣሰሮ ስውር ኪዳን ጥፋት ንምፍጻም መናእሰይ ናብ ህልቂት ንምእታው እናሰርሐ ይርከብ ንጸብጻብ መሐመድ አልቃድር በርሂ ብርሃነ ድሕሪ ውዕል ሰላም ፕሪቶሪያ መጋቢት 2016 ዓመተ ምህረት ነይሩ ቀዳማይ ሚኒስትር አብይ አሕመድ ምስ ተወከልቲ ሕብረተሰብ ክልል ትግራይ መድረኽ ይሄን ምሂን ዘሳለጡ ከትግራይ ውጭ ኢትዮጵያ የለም ይሄ አቋም ነው ምንም ግልጽ የለም ከትግራይ ውጭ ኢትዮጵያ የሚባል የለም ብዘይ ትግራይ ኢትዮጵያ የላን ካብ ትግራይ ወጻኢ ኢትዮጵያ ዝበሃል የለን ድሕሪ ፕሪቶሪያ ብዙሕ ነገር ኢና ረኺብና ብዙሕ ዝተርፍ ነገር እውን ኣሎ እቲ ስምምዕ ሙሉእ ብምሉእ ንምትግባር ምሳኹም ምዝታይ ኣድላይ እዩ ኣነ ክነግረኩም ትግራይ ትልወጠሉ ዝኾነ ይኹን ነገር ተሃልዩ ልዕልቲ ትግምትዎ ሕጉስ እየም መንግስቲ ኢትዮጵያ ንሰላም ዝሃቦ ዋጋ እናደፈአ ዝርከብ ዘይሕጋዊ ጉጅለ ህወሓት ምስ ታሪኻውያን ጸላእቲ ኢትዮጵያን ሓይልታት ዕንወትን ዝኣሰሮ ስውር ኪዳን ጥፍኣት ንምፍጻም ተፈተነኳ እቲ ሽርሒ ፈሽልዎ እዩ ትግራይ ጦርነት እንዲፈጠር ሰፊ ፍላጎት አለ እምቢ ያልንበት ምክንያት ትርፍ የለውም ብለን ኣብ ትግራይ ኩናት ንምፍጣር ልዑል ድሌት ኣሎም
እምቢ ዝበልናሉ ምኽንያት ከስቢ የብሉን ኢልና ኢና ሕዚ እውን ማዕጾና ንሰላም ንልዝብ ክፉት እዩ ክንዛተ ሰላም ክነምጽኢና ንደሊ መንግስቲ ኢትዮጵያ ንድሌት ሰላም ህዝቢ ትግራይ ከም ወትሩ ዝህቦ ልዑል ቦታ ብምቕጻል ናብ መሬት ዝወረዱ ተግባራት እናፈጸመ ይመጽዩ በጀት ዓመት አጋማሽ በኋላ ነው ጊዜው እርቆ የተፈጸመው እቲ ዕርቂ ኣብ ፍርቂ በጀት ዓመት እዩ ተፈጺሙ ንጌታቸው ግን ጸዊዕና እቲ ዕርቂ ሎሚ ይፈጸም እምበር ናይቲ ኣብ ውግእ ዝነበርናሉ ኣዋርሕ እውን ወሲኽና ካብ ሓምለት ጀሚርና በጀት ክንምድበልኩም ኢና ኢልናዮም ካብ ሕዚ ጀሚሩ ዘሎ ንመንግስቲ ኣውዕሎም እቲ ናይ ቅድሚኡ ዘሎ ግና ቀንዲ ክፍተታት እናረኣኻ ምላ ኢልና ንድሕሪት ተመሊስና ኢና በጀት መዲብና ንኣብነት ብቤት ጽሕፈት ቀዳማዊት እመቤት ኣብያተ ትምህርቲ ክንሰርሕ ከለና ካብቶም መጀመርታ ዝሓስብናዮም ኣብ ሽረ እንዳስላሴ ንምስራሕ እዩ 20 ሚልዮን ብር ካብ ቤት ጽሕፈት ቀዳማዊት እመቤት ናብ ሒሳብ ደፍተር ትግራይ ኣታው ኮይኑ ግና ኣይተሰርሐን እቲ ሕዚ ዘሎ ድሌት ኩናትን ከምውን ድሌትካ ብኩናት ጥራሕ ናይ ምፍጻም ባህጊ ህወሓት ክቕጽል ከም ዝኽእል እቶም ቀዳማይ ሚኒስትር ኣብቲ መድረኽ ንሱ ግምቶም ብኸምዚ ኣቕሚጦም ነይሮም ለእናንተ የመጨረሻ ያለኝ ሐሳብ ትግራይ ሆነው አሁንም በሆነ ሰበብ ሌላ ጦርነት ለመፍጠር የሚፈልጉ ሰዎች ተው በሏቸው ዘመሓላልፎ ናይ መወዳእታ ሐሳብ ትግራይ ኮይኖም ሕዚ እውን ብገለ ሰበብ ካልእ ኩናት ንምጅማር ዝደልዩ ሰባት ግደፉ በልዎም ረብሓ ስለ ዘይብሉም እንተ ተጀሚሩ ካልእ ጥፍኣት እዩ ዝወልድ ብወገነይ ድማ ብዝኸኣልክዎ ዓቐን ዝተመዛበሉ ክምለሱ ዝተበላሸወ ክጽገን ጸገማት ክፍትሑ ብዝለዓለ ዓቐን ብዘለና ዓቕሚ ክሰርሕ እየ ኣብዚ ካብ ልበየ ዝሰርሕ ንሕና ክንዕሪ ኢና ንደሊ ጭንቂ ትግራይ ጭንቂ ኣዴታት ንዓና ዝረብሐና ነገር የብሉን ኢትዮ ቴሌኮም 215.8 ቢልዮን ብር ኣታው ረኺቦም ኢትዮ ቴሌኮም ኣብ ዝተዛዘመ ናይ 2018 በጀት ዓመት 215.8 ቢልዮን ብር ኣታው ከም ዝረኸበ ኣፍሊጦም ዋና ፈጻሚ ስራሕ ኢትዮ ቴሌኮም ፍሬህይወት ታምሩ ሎሚ ኣብ ዝሃቦ መግለጺ ኣፈጻጽማ ትካለና ብ2018 በጀት ዓመት ብዝምልከት ዝርዝር ሓበሬታ ሂበን ኣብ መግለጺን ኣብዚ ዓመት ዕድላት ስራሕ ንምፍጣር ተወሰዱ ስጉምታት ከምኡውን ፍልፍል ኣታው ንምስፋሕ ብዙሕ ስራሕ ከም ዝተሰርሐ ብርሄን ኣብቲ ዓመት 215.8 ቢልዮን ብር ኣታው ከም ዝተረኸበ ድማ ሓቢረን በዚ ድማ 99.7 ሚእታዊ ናይ ዝተተለመ ትልሚ ክዕወት ከም ዝተኻእለ ገሊፀን ምስ ተመሳሳሊ ግዜ ዝሓለፈ ዓመት ንነጻጸር ድማ ኣታው ትካለን ብ33.2 ሚእታዊ ከም ዝዓበየ እተን ዋና ፈጻሚ ስራሕ ገሊፀን ንተበጻሕነት ግልጋሎት ኔትወርክ ንምዕባይ ዝተሰርሐ ስራሕ ውጽኢታዊ ከም ዝነበረ እውን ኣመላኺተን ኣብ ቀጻሊ ድማ ዘመናዊ ግልጋሎታት ብምቕራብ ራእይ ዲጂታል ኢትዮጵያን መፍጻም ዝካየድ ስራሕ ብዝያዳ ከም ዝጠናኸር ኣረጋጊጸን ዜና ወጻኢ ኣሜሪካን ዩክሬን ክትህቦ ዝነበረ 400 ሚልዮን ዶላር ሓገዝ ድሕነትን ወተሃደራውን ብጊዜያውነት ምእጋድ ኣፍሊጣ ብኮንግረስ ጸደቐ እዚ ፋይናንስን ወተሃደራውን ሓገዝ ዝተኣገደሉ ምኽንያት ዕላው እኳ ተተገበረ እቲ ውሳነ ኣብ መንጎ ዋሽንግተንን ኬብን ኣብ ዘሎ ዲፕሎማሲያዊ ርክብ ልዑል ጠመተ ሲሒቡ እዮም እዚ ወተሃደራዊ ፓኬጅ ንጦር ዩክሬን ኣድላይ ዝኾኑ ዕጥቅታትን መሳርሕታት ጦርን ንምቕራብ ዝተመደበ ከም ዝነበረ ተገሊጹ እዮም ምድንጓይቲ ሓገዝ ዩክሬን ምስ ሩስያ እናገበረቶ ብዘሎ ኩናት ጽዕንቶ ክፈጥር ይኽእል ምዃኑ ድማ ተገሊጹ እዮም ሰመዝ ኣሜሪካ ስለቲ ውሳነ ዝርዝር ሓበሬታ ካብ ምሃብ ዝተቆጠቡ እንትኾኑ ኣባላት ኮንግረስ ነቲ ጉዳይ ብጥቡቕ እናተኸታተልዎ ምዃኖም አርቲ ኒውስ ጸብጺቦም ማድ ዜና ቀድመ ምዝዛሙ አንድ ነጥብታት ዜና ምክትል ቀዳማይ ሚኒስትር ተመስገን ጥሩነህ ምስ ፕሬዚዳንት ሪፐብሊክ ጋና ጆን ድራማኒ ማሃማ ኣብ ጆብሊ ሃውስ ብዛዕባ ክልቲያዊ ርክብን ሓበራዊ ኣህጉራዊ ጉዳያትን ዘትዮም
زحلف أوانات ببزح سنة زقتها استهانتون استأساسرون بمخانو زمتانا له منقدي كاب آنا زبل نحنا بزبلنا تتناخر منسو تاقلتو كاب وزاي أمريكان يوكرين كتوبوز نبر 400 مليون دولار حاجزن دحننتن وتهدراون بجزاو مقادا أفريقيا لتو مادزينا سخطاتكم ونيرو نمكتالكم يمسكن مادزينا نمرحونا زريت بريو حبيركم زانيحة بروح مشات